እድለኛታት አዲዩ ሐዊስካ ማለት እዩ አዲዩ ሐዊስካ ክነግረኩም 35 ዓመት አዲዩ ወደይ ሕማቅ ትገብር ኣለኻ ንህዝቢ ኤርትራ ኢላቶ ይትፈልጥ ንኢሳያስ አዲዩ አይገርመኩም በትወዱ ወዳ ዝገብሮ ነገር ሕጉስትያ እቺ እዚያ ጋህ ተመለስ እንታዲያ ታሪክ ኣለዋ ታለዋ እዚያ ታይተ ብቃዓት ኣለዋ እዚያ ጋህ ተመለስ እዚያ ዲዩሲ ታይሞ ክነግረካ ታይ አነ ክነግረካ ነዚያ አይኮንኩን ነዚያ ክበኺላ አይኮንኩን ብለካ ኣለኹ እመነኒ ድብለካ ደሎ ነዚያ ክበኺላ አይኮንኩን ብለካ ክሪያ ከለኹ ደመ ይፈልሕ ከማን እዚያ በጽባጽ እጂ ሐመድ ይበልዓሉ መጀመሪያ አይናይ ዝኸይድ ናይዚያ አይናይ ይኸይድ እዚያ በጽባጽ ማለት ተረዲኩም አለው አይናይ ይኸይድ እንዳራአየት ተረዲኩም አለው ስቅ ስለዝበለት ያምሮ አለው አምሮ ድማ አለው ዋዛ አንጎላ ድማ ዳራይ ከመውት ይስሉም ከምዝ እንዳገበረ እግዚአብሔር አምላክ ንደቅ ሰባት ተረዲኩም አለው አምድሪ ከለው ሕማቅ እንዳራዩ ሕማቅ ንደይበሉ ሰባት ከምዝ ይድፈድዮም يس كمزي فديوم እግዚአብሔር አምላክ አይገርመካ ስለዚህ ና ጉዳይና ይኮነ እናት ልብዳታቦ ከነግረካ 35 ዓመት ከመይድ መሰሉ መለስ ያጠፈየም በሰንክ ዝወድ ብጽብጽ ማለት ተረዲኩም አለ ሕጂ አዲዩ ሜታ አዲዩ ከምዝ ኮይና እንዳበል ካብዚ ጠዋይታ ብለና ጋትበል ጉዳይና ይኮነ ጋትበል አነ ጉዳይ ኮይና ይፈልጥና አዲዩ ታይዛረባላ አነ መንሰያት ዘገድሰኒ ናይ ህዝብ ኤርትራ ምጥፋይ ደገድሰናን ጻውት ለራሳ ስለዚህ እዛ አወል ሲድ በሃል ድማ ነታ አጀንዳ እንታይ ቀይራ እንታይ ይገብራሉ መስይልኩ ዋርሳይ ከምሽም ጽቡቅ ሽሚ ይልካ ዋርሳይ ከምሽም ጽቡቅ ሽሚ ዝና ግን ይብልካል ይልካ ማማሚያ 30 ዓመት ተቃሊሱ ካብ ቀዳማይ ዙር ቀድሚ ቀዳማይ ዙር አምቼታ ዘወረዱ ካብ ኢትዮጵያ ናይናቅፋ ካብዚኦም ጀሚርካ ከንቱ ይኻይልካ በዓቢ ድማ ቀድምና ጽንስ ተቃለሱ ሰባት ድማ በህይወት ዘየለው هذا ارتست تقادا لا يبلو كبر يهابون هذا ارتست من دبالي لو ኢሳያስ ጸጋይ ድባሃል ነሩ አጀንዳ ያዚያ ያረዳልች አጀንዳን ህዝብ ኤርትራ ተዋይባዚያ አጀንዳ አይገርመኩም አጀንዳ እኮ ያተዋይባ ናይ ኢሳያስ አዲዩ ሞት መኸወሪት ያዚያ ብዛባ አዲዩ ከይትዛረቡ ህዝብ ኤርትራ ብዛባ አዲዩ ጢባጢ በከይትጻወቱ ላ ህዝብ ኤርትራ አወል ሲድ ክንድገለ ደውን ዝና ደለው ታሪክ አምጪው እግት ይብለካ ማለት ያራዳል ስለዚህ አነ ነዚ አወል ሲድ ዝባህላይ አይማገቶኒ ናአወል ሲድ ዝባህል አነ ይድግፎ ሀጅ ጎበዝ ምስጨካን ስርዓት ተጠውይሉ ንህዝብ ኤርትራ ከምድግደለቱ ገይሩ ዝውቅጦ ዘሎ ጎበዝ አንበሳ ጎበዝ ክሳብ ንሕና አብኢና ክሳብ ተአቱ አወል ሲድ ብለካሎ ድሌት ካተዛረ እንተ ነዚዮም ጉምባሃት ግን ብለካ ጽቡቅ ገበርካዮ እንተ ነዚዮም ጉምባሃት ጽቡቅ ገበርካዮ አነ ጉዳይ ኮይንካ ይተፈቀድሚ ማንንም አነ ወጼ ብዛባኻ ሕማ ዝተዛረብኩ አኔ ስለድመጸን ድማናትካ ኩሉ ነገር ኢንፎርሜሽን ስለዘለን ከመጌርካ ብሽጉጥ ጌርካ ለመነሰያት ካብ ሓደ ስኻ ዘለኻዮ ባር ወይ ካብ ስኻ ዘለኻዮ ሬስቶራንት ወይ ስኻ ካብ ዘለኻዮ ተረዲካሎ ናይት ክለብ ከመጌርካ ተሰጎም ስለዝፈልጥ አነ መጽ ተቆይመካ መጀመሪያ አብታ ሀገራው ምክንያቱም አሁን ድሕሪኦምኻ እዙዲ ከምዚሉ ድገጥም ደሎ ኢሎም ከይቀድኹኻ ምእንቲ እስኻ ነፃ ሆይንካ ትጨርም ማለት ያራዳልሽ ምስ ኢሳያስ አፈወርቂ ቸርስ እንዳተባሃልካ አይ ድራማ ህዝብ ኤርትራ ዝግበረልካ ደሎ ድራማ እግዚአብሔርነ ማማሚያ ህዝብ ኤርትራነ ከምዙ መሆኑ ይፈልጥ ነራ ህዝብ ኤርትራ ከምዚ መሆኑ ከምዚ ገይሩ ዘረብርበኩም ኮይኒ ይስማዓን ነሩ ዝስዕረኩም ኮይኒ ይስማዓን ነሩ ግን ብጣዕሚኩም ተሕዝኑ ናአወል ሲድ ሕጂ ብቃዓት ይብልኩም ክትጸርፍዎ ከተዋርድዎ ተረዲኩም አሎ ከተናሽውዎ ብለካሎ ብቃዓት ይብልኩም በቃ አለቀ አወል ሲድ አብት ዘይት በጽሕጎ ደረጃታት አውይደን አቦታትኩም 30 ዓመት ተቃሊሶም 30 ዓመት ተቃሊሶም እሶም ደይበጽሕዎ ቦታ እሱሎ እትዝገርበካ ስለዚህ
ወደባት ተጸጊዑ ወድ ጎረቤት ድነክሰላ ኤርትራ ግን አላ ተወዲያ እዚያ አይና ንብል ደለናኩ ካልኮ አርስቴ ብላ እዚያ በቃ አንበሳይ እዚ ንፉይ ንዕላሙ ንፉይ በቃ ታይ ግበር ተብሎላ ሓጂ እስኻ ሓደ ገርናው ኤርትራ ገዲፍካያ ድመጻኻ ደጋፋይሲ ንኣኻስ ሓሊዩ ሞክሽሽ 10 ሳንቲም 20 ሳንቲም ቅርሽ ስለዝሃብካዮስ ንኣኻ ተጠቢሮስ ንኢሳያስ አፈወርቅ ክጠልም አንታ ደንቆሮ ህዝብ ኣብ ደጋ ዓለም ዘለኻ አንታ ምሽቲ ብቀደሙ ሓመድ ይኻሞ ናብ ሓመድ ተመሊስከ ኢኻ ትርጉም የብልካ እስኻ ከም ካልኣይ ዜጋ ኢኻ ትሕሰብ ኣብ ደገ ደለኻ ብፍላይ ኤርትራዊ ከም ካልኣይ ዜጋ ኢኻ ትሕሰብ ደጋፊ ይኹን ተቃዋሚ ይኹን ጉዳይ ይኮነን መስሚዑ ጡጥ ኣነ እኮ ትዝገርመንሲ ሓደ ግዜ እዚን ሳክ ጠራራዕ ኢለን እዚም ኣብ ምድጋፍ ደልዋ እመነኒ ድብለካ ደሎ ኣብ ምድጋፍ ደልዋ ጠራራዕ ኢለን ትገብር ኣይገበርካ ድማ ይራኸበና በኤርትራ ይልዎ ጨካ እንደሆነ በቃ ተጋዳለ እንታይ ይልዎ ትገብሩ ግበሩ እዚያ ነገር ኣይትቀይሩዋን እንድሕር ኮይንኩም ኣብታ ኤርትራ ይራኸበና ይልዎ ኣብ ቅድማ አምላኽ ሸቁት ሓማሲኑ ሰራዩ አኮሎግዛዩ ኣብሱሪው ክሸይንደል ኣብሱሪው ክሸኑ ደል በቃ ለቀ ዚያ ተዛሪቡ ቀይዱ ዞህ ኣብቲ ኤምባሲ ኮይ ዞህ ኣነ እኮ ከመይ በልኩን መንግስተይ ዝገበሮ መንግስተይ ዝበሎ መንግስተይ ድማ ግበር ድበለኒ ክገብር ኣነ ወላ ሓንቲ ነገር ይብልኝ ቀጥ ኣብ ስሪያ ክሸይንደል እዛ ሃገራዊት ኩላ ኣብ ስሪያ በቃ ለቀ ስለዚህ ኣነ ስለድፈልጦ ማን ኣይገርሙንን ሕጂ ኣብ ቅድማ አምላኽ ይድብለኩም ደሎ ኣይገርመንን ያን ክሪኦም ከለኹ ከም ሰብኣይ ኮይኖም ኣይረኣዩንን ይሙቶም ወዳት በቃ ለቀ ስለዚህ ድርባያትም ኣወል ስኢድ ክነቀኩም ማዓት ይባይዘው ናይ ኢሳያስ ኩሉ ነገር እንደሓዘ ይድኸይድሱ ኢሳያስ ድበሉ ነገር ይድገብር ኢሳያስ ዝሃቡ ግጥሚ ይድነግረካ ደሎ ኣብዚ መጽኻ ሕጂ ኣውዓ ኢሳይ ዝባ ኣወል ኣውዓ ከብዚ ኣወል ስኢድ ዝተዛረቡ ዝረባ ኣታ ከምዚ ጽፍሪ ቆሻሻ ይረይካኒታ ብፍላይ ኣብ ደጋ ዓለም ዘለኻ ከምዚ ናይ ቆሻሻ ረሳሓት ኣይረይካኒ ኣወል ኣብ ቅድሚ ኣምላኽ ተወዲ ቶፕ ይደለሱ ነቦታትካ ወላ ሓላፊኦም በሎም ዋላትዮም ዓበይቲ ዝተባሃሉ ኪዳታ ጥፋእ ካብዚ ይድብሎ ካባራት ይሶጎም ንገሊኦም ምሳይ ክትሰኣል ዲኻ መጽኻ ደለኻ ገለ እንዳበለ እንዳጨረሙ ዊስኪኡ እንዳሓዘታ ሽጉጡ ጠልጠል እንዳበለ ተወዲያ እዚ ክኸውን ይግብኦ ዲ ነይሩ ክኸውን ኣይግብኦን ነይሩ 30 ዓመት ተቃለሰ እንዳደነነላ ድኸይድ ኤርትራ ሓደ ዓመት ዘይተቃለሰላ ድማ ክሳዱ ኣቕና ኣቢሉ ዝኸደላ ኤርትራ ይኻበል ጀጋኑ ኢና ንሕና ከምዚና ጓል አሉላ ጓል ጅኒ ቆለጥ ትግራዋይ እንዳበልካ ትጻረፍ ደለኻ ኣብዚ ድቡር ኤርትራዊ በጣም ነው የሚገርመው በጣም እኮ ይደሕዝነካ ክንደዲኹም ተጽልዩኹም ማታ ክንደዲኹም ክሳብ ከምዚ ሞሻሞሽ ይኹም በቃ አለቀ ኣወል ስዒድ አንግስዎ ይሕዋት ኢሳያስ እንደርመይቱ ከባቢ ኢስራ ዓመት ድኸውን ህዝቢ ኤርትራ ኢሳያስ መይቱ ከሎ ከማሕድሮ ዝኽእል ህዝቢ እኮ ይደለናታ ክሳብ ከምዚ ድመተ እኮይ ዝበስበሰ እኮይ ኢሳያስ አፈወርቂ ካብዚ ዓለም ኢስራ ዓመት የለን ተባሂሉ በቃ ብናይ ኢሳያስ መንፈስ ክምራሕ ዝኽእል ህዝቢ እኮ ይደለና ጻቱ ለኹም ሶ ስለዚህ እዛ ኣወል ስዒድ ዝበሃል ኣይትህረምዎ በቃ አለቀ መንግስቲ ይሱ መንግስቱሁም ሜትሮን 10 ቁመቱ መላሓሱ ካብዝነ ኤርትራ ድኸውን ንኢሳያስ ጽቡቅ ገይሩ ሃርኒቑ ክሳብ ዝትስእ ሚሳኤል ዘለዎ መላሓሲ እትወድቲ በቃ አለቀ ሚሳኤል ድኾነ በዝነ ህዝቢ ኤርትራ ይክርተም ኢሳያስ አፈወርቂ በቲ ይድቅስ አለቀ ተብቃት አለቀ ህዝቢ ኤርትራ ዳሞ ኣብዚ መጽኻ በራራ ክትብል ናውኻ ኣነ ካርደካዬ ኣነ ክክሳርካ ቆርጸካዬ ኣነ ከምዚ ፈክራታ ድቡር መንእሰይ ፎክር ተሲያ
شلل كمتهم دشللو شلل أبحواتك أبقولوا بيت حاجر جنا بشللني طراتي سلازي نأول سيد كي تنقف ما نمكن ما نم بفلاي دقفت لكم سبات كي تتنقفوا بك عليك أنا يبلك قالوا نمتى كمو بلكم علىهم مسيل كساب كمزيم بس باسات مخانكم كتفلطوهم انتي كمو تزاريو بايزو عليك نحنا كنقاومو خلنا نعنا تقاومونا نيركم مش لو أريد ما قلبتكم حجي نأول سيد كي تنقف ما نم إرتراو بقعتي بالكا حيلي بالكا بك عليك بصباصات انا كنغركم تدبيرو زروا كم إرتراو رئيسم يفلط بايزو تدبيرو زروا بصباص كلب عدمه مش انا باستا ولدو قبلكم كلكم بزنه زرعاتي كنغركا باستا ولدو مخانكم افليتكم يو بايزو بيني مورالكم يوم جا ميديا سبت مسلو كتزاربو خلكم بصباصات هذا كنغركا نزبي إرترا زطفدلو منግስት ገዲፍካ ጓላሉላ ትባሃል ሲጸሪፋት እንዳልካ አታ ተረፍ አሳክት ብለካ خلا ዳምቦ ከነግረካ እዝኮ ተረፍ አሳክት ብለካ خلا ንኢሳያ ከዝክሮ ይደለካ እንበር ንጓላሉላ አይኮን እንኳን ከጸርፍ ድግባካ ወይ አካውንታ ከተዕጹ ዝግባካ ደንቆሮ ሳልሳይ ጨ በስባሳዎች ስለዚህ ተጋሩ እንደህር ጸሪፎ መኻ ተረዲካሉ سلت صرفهم كامري تلاعيلو ما يصرفوها كم إرتراو بعلق يلن كم إرتراوي كنغركا كم إرتراوسي بعلق بعالم يلن قلت غيرك نغركم بتعمي حمبا حزبي بتعمي أمثلو حزبي بقى لك قوشا شاوج كنغركم هنقولكم تحاسبو $10,000 اندحر لك حنقولنا حصبنا صعدا بلو كده بتحكمنا خيدكا دنقورو تنكول يملي يدلو سيلف كونفيدنس دبحالي بالكم بايزو زق على سكا غريفكا زق على سكا مسوت كتمواغت توعد بايزو زق على سكا مالت إساياسي ابز دلو زي دبور حزب انا مسو تغاري سنتاي ترغم يهبني برازر قلت غير يدزارب كوان نمنتاي بز مساكم دي وعلانه بزو ابكا يوعلني غديفكم نمنتاي مسيلكم ترغمي بالكان حزب إرترا بقى لك ترغم دبهاري بالكان 35 عامت بلكالو ترغم دي بالكاسب كوينكا بدقف تخابلو بتقام تخابلو كلكم حدا بعلقتات نعقت زلكم تعبيز زلكم امخا ابطرح معكوركم በጣም ያሳዝናል ከመ ህዝቢ ወዲቅና ድበሃል ሕጂ ከመይ ጌርና ክንትስ ዝብል ስነ ሐሳብ ዘምጽ የለን ሕጂ እንታይ ራዮ መሸኒት ናይክስቶ በዙ ወገን አሎ ዛ ኤርትራ ርስ ይብሉ መሸኒት በዝሎ እንዳመን አሎ ተሰቂሉ رايومو زي كاب هاجر نام مشاني توديو نغورغواد سنتاي كتريلو وين انعيتي مشاني تنتاي كتريلو تاي كتريلو كنديهم تسليو خبات اتا كندي شينا نغركم اتا اي انس إساياس بقى هذا نسومون هبن نخبلو سلطان كم يحيش ملكس تقبراو ابز دق عالم زل سومون طرح ما اخلندان بايزوي إساياس بسايلنسر تعب بلو مالو بقبر دما تريوم شو كم زكو إساياس دقبركم دلو تبلوم شو ماما ميا انا سبتعم قوي بتعم قوي ابقد ما ابلا ماما ميا اي كالا هيك نغركم احوات هذا ايثيوبياوي جعفر دبحال قول علو ابز ميديا اوروموي بتولدي اوروموي تودتي كنغركم
ንከባቢ ናይሎሚ 10 ዓመት ገለመለ ፌመስ ነይሩ ተወድቲ ኦሮሞ ይጻወት ነይሩ እቲ ዝገርመኩም መወዳታ ናይ ሓበሻ ተንኮራይዎ ኣብ መግቢ ሓዊሶም ዘይፍለጥ ሕማም ሓሚሙ ኣብ ፈረንሳይ ተደርጊ እዚ ወዲ እዚ ትፈልጥዎ ዶ ብጣዕሚ ዝገርም ኣነስ ገሪምን ያራዳ ልጆች እዚ ወዲ እዚ ቆልዓ እዚ ትፈልጥዎ ዶ ጃፈር ይባሃል ሕጂ ኣብ ድኾነ ቦታ ጎፈንድሚ ከፊቶምሉ ዋላ እሱ ዘለዎ ኣብታ መማር ትባሃል ጓል ሴትላ ሓንቲ ኢትዮጵያዊት ኣባሲ ሓግዙን ይብላሉ ሓንቲ ነገር ክነግረካ ህዝቢ ኤርትራ ትሰምዕ ስማዕ ኣይትሰምዕን ኢኻ እዚ ወዲ እዚ ነብሱ ክጽብቕ ዝነበረ ክነግረኩም ኣይክእልን ነብሱ ሲ ክጽብቕ ዝነበረ ክነግረኩም ኣይክእልን ስፖርተኛ እዩ ነይሩ ኣብ መግቢ ሓዊሶም መርዚ ሂቦሞ እቲ ሕማሙ ኣብ ውሽጡ ክፍለጥ ኣይከኣለን እቲ ሕማሙ ኣብ ውሽጡ ዘሎ ሲ እቲ ዶክተር ሲ ወላ ሓንቲ የብልካን ጥራሕ ይድብሉ እቲ ነብሱ ድማ እንዳጎደለ ይኸይዳሉ ራይዎ ከምዚ ኮነ ነብሱ ግልጽ ገይረ ክነግረኩም ራይዎ ሕጂ እዚ እንታይ ኣምጾ መሲልኩም እንዳሰብ ከድኩም ኣይትብሉ ክነግረኩም ኣነ ግልጽ ገይረ ክነግረኩም ብፍላይ እንዳፈተውቱ ኣመነኒ ድብለካ ደሎ ህዝቢ ኤርትራ ቀደማ ንሕናሲ ኣዴና እንዳ ጎረቤት ከይትበሉ እያ ትብለና ወላ እንዳፈተውቱ ከይትበሉ እያ ትብለና ስለዚህ ህዝቢ ኤርትራ ርኺቤልካ ኣባራት ከድካ ይትብላ ኣብ ሬስቶራንት ከድካ ይትብላ ምናልባት ካብ ሓደ ቦታ ናብ ሓደ ቦታ ኣብ ደገ ዓለም ዘለኹም ኤርትራውያን ክትንቀሳቀሱ ከለኹም ኣብ ገዛኹም ሰሪሕኩም ሕዝዋ መግቢ ንሰብ ኣይቀትሎኒ መግቢ ሲብለካሉ ንሰብ ኣይቀትልኒ ግልጽ ገይረ ክነግረካ መግቢ ንሰብ ኣይቀትልኒ ከይበላዕኻ ካብታ ገዛ ዝኸድካያ ገዛ እንድሕር ወፂኻሲ ኣይትመውትን ኢኻ እዚ ግልጽ ገይረ ይነግረኩም ኣነ ተጠንቀቁ በቃ ኣለቀ ካልእ ትረፍ ሃርገፍገፍ ኣይትበል ብራዘር ጮማሬ ክትክታሬ ዶርሆሬ ወይ ጥብስሬ ዝልዝር ሪኤልካ ክነግረካ ሃንገፊልካ ኣይትብላ ከምዚ ወዲ ዝከይትኾኑ ራይዎ ኣብ መርዚ ገይሮም ሂቦሞ ኣብ ከብዱ እንዳበልዖ ኣበይ በፂሕሎ ራይዎ ኣጽሙ ክረአ ተራእዩ ኣብ ኢትዮጵያ መብዛሕቱ ከምኡ ይግበሪ ኣብ ኤርትራውያን ኣይዶኖ ሕጂ ግን ክነግረኩም ክትጠራጠሩ ክትከሉ ለኩም በቃ ኣይትብልዑ ሳብ ገዛ ኺልኩም ግልጽ ገይረ ክነግረኩም ሬስቶራንት በሎ ገለበሎ ክነግረካ ሃንገፊልኩም ኣይትብልዑ በቃ እንዳ ጎረቤት እንድሕር ተዓዲምካ ጸገም የለን ማይ ሰትየ ማይ ከማን ኣይትስተታታታ ማይ ከማን ትቀብጸሉ ጊዜ ብራዘር በቃ ኣይትግበሩዋ ከይትሰትዩ ከይትበልዑ ኣለቀ ትንቀሳቀሱ ርሆ ቦታ ትኸዱ እንድሕር ኮይንኩም ዋላ ሽሮትኩም ቋጺርኩም ማኺዱ ያራዳ ልጆች እንዳ ሰብ ትኸዱ እንድሕር ኮይንኩም መግቢ ትብላ በቃ ኣለቀ ኣዝዮም ተንኮለኛታት ድኾኑ ፈተውቱ ኣለዎ ግልጽ ገይረ ክነግረካ ጸላያኻ ስትፈልጦ ኢኻ እንዳ ጸላእይ ሳይትኸይኒ ኢኻ ነው እንዳ ፈታው ኢልካ ትኸይድ እሞ ኣብኡ ሓዊሶም ይህቡኻ ከምዚ ተጀሚሩ ደሎ ያራዳ ልጆች ከምዚ ድግበር ደሎ ሰባት ራእይዎም መንእሰያት ከምዚዮም ዝጠፍኡ ደሎ ብጣዕሚ ዝገርም እዚ ወዲ እዚ ናይ ፖለቲካ ይዛረብ ይኸውን ዓዲ ኦሮሞ ክብል ይኽእል እዩ ግን ክሳብ ከምዚ ትንኩልና ድሕስብ ግን እንታይ ነይርዎም እትዮም ሰባት እትዮም ብመርዚ ሓዊሶም ድህብዎም እንታይ ኣቦኦም ቀቲልዎም እንታይ ኣዲኦም ቀቲልዎም ብራዘር ስለዚ ሕማቅ ጊዜያ ክነግረካ ብራዘር እንድሕር ጠሚካ ለካ ሱፐርማርኬት ኣለካ ብራዘር ጻዕዳ ድሰርሑ መግቢ ብላ ሓበሻ ዝተንከፎ ነገር ግን ተጠንቀቅ ብራዘር ሓበሻ ብጣዕሚ ባዕለገ ይኾይኑ ሓበሻ ብጣዕሚ ሓሳድ ይኾይኑ ነብስኻ ግጅፍ ምልልእ እንድሕር ኢሉ ነብስኻ እንድሕር ጽቡቕ ኮይኑ ከም ዝናተይ እንድሕር ወስካ ሪኢካ እንታይ ድዩ እንታይ ጽቢቑ ይብለካይ ጽቡቕ ኣሎ ማሻላ ይብለካኒ
كميدي طعم ويد بلك كميلو طعم وانسي نايندات حني زينغو مسيله إذا كنت تحيز لزبلعي كم زجاجيفو تحيز لزبلعي جزء صبيقو أنت تحيز لزرارع عند بلد غيدلو أبقى زايد الله شرا ها سات حقوسني أبقى زايد الله سلسي السات حقوسني يا رادالي الساعة كم جيرات النبلو هو هبون عوي ناتكا ولا يفولي لما درت كاريوم تردي كالو تاي كابدي نفسي درت زي زي ودي سايس خوري قال لهم تردي كالو ناي سجات صلي دلوم سبعت تاي قبروا لك مرز حوس هبيلو باك طفع يبلو خاشو كبدغا اندا تحمست اندا تقلوت ما انطو حجيكو اندا تسحابت يا تخيدلا ناي زود زي تفطر يوم ما انطو سي تسحاب الله مالت كوي تعسيد كم يجيرو يسحبولو አያችሁ ነፍሱ ጸሚው ቀደም ከምዚ ኖር አይነበረን ተወድ ምልልድ በለ ስፖርት ፑሽ አፕ ገለክ ሰርሕ ይድርያነ ያራዳሊ ስለዚህ እንዳሰብ ገዛ ቀድም ሕጂ ንትንክፍ ነርና ሕጂ ግን ፈታዊ ኩን ጸላኢ ኩን ብለካሉ መግብ ብልዓት ብለን በቴስታ ኸውድቅከ ግልጽ ገይረ خزارበክ يس አለቀ መግብ ብላ ኢልካ ናአይ ተሐተኒ ወንድማ ንካለ ተሐተት ብራዘር يقول بتيستا يدود غكا صلايا حسا مغب كيت بلن ياردال انا بغزاي صغيبي يدمص توديا وي كبدي ملعبي لي يدمص انا يطعمني علق ماي كاب غزاي يدمالا شقاق كيد كلو شقاق حيزيا غي توديا علق كمزيا برازر إلو مع الكوركالي برازر اندي امال اندي انا مساعتي هاويس كستا كيت بلن نعي برازر كاب جزا حيزي همتسي دساتي اوسكوال نتبار ناي قرص ناي تجزا خفلو خالي نايتا بيرا واغا خفلو خالان نايتا ويسكي دمصا هو واغا كبو خالي صوت الله كساب كمزيان تي سلازي تتنققو متنقا صبوي إلكا سغا سلازراخا حرغف كفاي تبل تتنققوا بك ابغزاهم سبيتكم دسرحتلكم ويبعلكم دغبركم الصحيسكم عبدليتكم بوتا تنقساقس يارادال وين دما اندا صعدوا لك اندوكي تگدشكا بانينو تبل صعدا زحبكا مرزي قبرولني يمسو ابي فلطوها ميكس انت يفلطوسو وي سيوم سي انت يفلطوني وين انت يفلطو سلازي تتنقق يارادال كم زودزي كيتخون وداتا ابي ኢትዮጵያ ነደይ ክበጽሐሲ ህዝብ ኢትዮጵያ حግዙኒ ወዲቀ ነደይ ክሪያ ይብላሉ መስኪና ይመንሰይ ካፈረንሳይ ማለት ስለዚህ حግዙኒ በጃኹም ይብል አሎ እንዳ መማር ገዛ እንድሕር ከድኩም አውሎ ኮፊሉሎ ራይዎ ከድኩም ወላ ሕጅም ይህሉይ ይዋጻሉሎ ገንዘብ በጣም ይድሐዝን كم سب أشجار سب خوني خيل ويدحان دخون سب خوني خيل موداتها جن سب اندهر وديقو أب حزبي إثرايو حما قنبر أب زوم إثيوبيان دحاني سب اندهر وديقو ترديكم علوم بعلوم يسمموها بعلوم يحليل كان إثيوبيان دما تتنققوا يا راد الجوج ماري قنجوي شكوري تبلوها فتيوم خايكون برازر قلت سجيرك نجرك تتنققوا يا متنقع صبوي مغبي كاب غزاهم تمالو وين دما صقيبكم تخدو توديا جوك طرح تقللاو مايكا تمالا مايكا اندا چرمكا برازر الالكا تقدد مالتي تزي كوينو جن اندابلكا تكيد كلها اخولس دبل معاتي برازر اتاد كلس كايا دما مسع عرف كاب غزخا مسكدكا اوي وصعات اوي كبدي تقديدو اوي دكتوري تبدمو دكتور مسكدكا دما ولا حنتي بالكاني بلك دكتور طاطا يبلون بايزوي ጉዳይ ኮን ካን ስኻ ሕመም ሙት ጉዳይ ኮነ አብ ዓለም ዶክተር
ሰብ ክቅነሳለዎ ተባሂሎም ምርሒት ተዋሂቦም እዩ አለቀ ስለዚ ተከናኸና ነብስኻ ባዕልኻ ማንም ሰብ ከከናኸነልካ አይትጸበ ማንም ሰብ ከከናኸነልካ ሳይትጸበ ግልጽ ገይሪ ይዛረባን هو بزاف ጃፈር በሃል ወዲና ክንዛረብ